ዶ ነፍሰ ጾር ኮንኪ፣ እቲ ኩነታት ናይ ነፍሰ ጾር ስለ ዘይተቐበልክዮ፣ ቡምባ ሒዝኪ ከይድኪ ነብስኺ ክትቀትሊ ሓሲብኪ። ማዕረ እዚ ክንድዚ ከቢድ ውሳነ ከወስነኪ ዝኸኣለ እንታይ እዩ? ንግስቲ፣ እዚኣ ኣዕልልና፣ ጽቡቅ ጌርኪ። ማይክሮፎን ሕዚ፣ ማይክሮፎን ሕዚ ንግስቲ። እዚ ደኣ መን ኣዕሊልኪ? ኣብ ኤርትራሲ ዘይተነግረ እምበር ዘይተገብረ ነገር የለን። ሕጂ እዚ ናተይ ዛንታስ ብዙሕ ከቢድ ነገር ኣይኮነን። ብዙሕ እውን ተዛሪበሉ ይፈልጥን እየ። ድሕሪ ናደው ሮራ መንሳዕ ክንኣቱ ከለናስ ነፍሰ ጾር እየ ነይረ። ሮራ መንሳዕ ኣቲና፣ በዚያ ጸጋመይቲ ኢደይ ይህረም። ሕክምና በጺሕና፣ እንደገና እቲ ኲናት ክቕጽል እዩ እንዳተባህለ ንሂካኖ ንወርድ። ኣብ ሂካኖ ሕጂ ተዛማዲ ሰላም ስለ ዝነበረ ኣብ ታዕሊም ንኣቱ። ጥንስቲ ምዃነይ መታን ከይፍለጥ ጓይላ ተተገይሉ፣ ኣብቲ ጓይላ ከበሮ ሃርም፣ ምስዕስዕ ገለመለ። ታዕሊም ተተባሂሉ ናብ ታዕሊም ይጎይ። ምክንያቱ እንተፈሊጦምኒ ከትርፉኒ እዮም። ከትርፉኒ ከኣ ኣይደለኹን። ሕጂ ኣብቲ ኲናት እንተኣትየ፣ በቲ ሓደ ወገን እውን ዕሽነት ትብሎ ኢኻ፣ ዋላ ተወፋይነት ጥራሕ ኣይኮነን። ሕጂ ከብደይ ተተሃሪመስ፣ እቲ ጥንሲ ክኸደለይ ይኽእል እዩ። መጥባሕቲ ገይሮም ክሰድዎ እዮም፣ ሽዑ ገድለይ ክቕጽል እየ ዝዓይነቱ ሓሳብ እዩ። ድሓር መወዳእታ ግን እቲ ኲናት ደንጉዩ፣ እቲ ከብዲ ከኣ ከይፍለጥ ፈሪሐ። ሽዑ ሓንቲ ደብዳበ ጽሒፈ። ምስ ዝኾነ ሰብ ኣይተባኣስኩን። ዝኾነ ግርጭት የብለይን። ምስ ነብሰይ ዘጋጠመኒ ጸገም ስለ ዘሎ ግን ነብሰ ቅትለት ፈጺመ ኣለኹ ትብል ደብዳቤ ኣብ ጃኬተይ ኣእትየ ቡምባ F1 ሒዘ ይኸይድ። ናብ እንዳ ሽንቲ ገጸይ ማለት እዩ። ጋንታና ግን ንኽትሕጸብ ረቡዕ ስለ ዝነበረ ኣነ ይሕጸብን እየ ገለ ኢለዮም ተሪፈ። በሉ ንብረት ሓልዉ ገለ ኢሎምኒ እዮም ከይዶም። ሽዑ እሶም ምስ ከዱ እየ ከምኡ ዝገብር ዘለኹ። ፋጥና ትበሃል ስውእቲ ናትና ኣላ፣ ሓንቲ ካልኣይታን ኣብ ላዕሊ ኮይነን ንሪኣን እሞ ደድሕረይ ይመጻ። እንታይ ኮይና ተሪፋ፣ ስለምንታይ ከ ትኸይድ ኣላ ንበይና ኢለን ልክዕ ኮፍ ክብል ከለኹ ኣብታ እንዳ ሽንቲ ይመጻኒ። ወነግሸይ እንታይ ትገብሪ ኣለኺ? ክሸይነ መጽየ ይብለን። ሕርቕ ኢለ ግን ምስ መጻኒ። ምክንያቱ እታ ዝደልያ ስለ ዘይገበርኩ። ሕጂ መጺኤን ምሳይ ኮፍ ኢለን ይሸና። ሸና ንምለስ። ኣብ ጃኬት የእትያ እታ ሞባይል። ኣይረኣያን። ገለ ነገር ኣብ ኢዳ ነይርዋ። ኣብ ምንታይ ገይራቶ ኢለን ነታ ቦታ እታ ሓንቲ ከይዳስ ትፍትሾ። ካልኣይ ንዓል ዲናን ገለ ኢለ ተመሊሰ ኣብታ ጋንታይ ነታ ቡምባ ቦታ ኣእትየ። እታ ናይ 0 ደቂቕ እንድሕር ሓሊፋትልካ ድሕሪኡ ክስታይ ትኸውን ኢኻ። ትዘሓሓል ኢኻ። ተመሊሰ እታ ቡምባ ቦታ ኣእትየ ደቂሰ። መራሕ ጋንታ ወዲ ሸቃ መለስ ስዉእ እዩ ሕጂ። ይጽውዓኒ። ከምዚ ኢላ ከይዳ፣ ዝኾነ ነገር ግን ኮይና ኣላ። ገለ ይብልኦ፣ ይጽውዓኒ። ኣስቂጠ ኣይከድክዎን። ድሕሪ ክንደይ ካልኣይ ግዜ ምስ ጸውዐ ይኸይድ። እንታይ ኮንኪ ዶ ይመጽእ ኢሉኒ። ደቂሰ ነይረ። ኣብ እንታይ ክትገብሪ ከይድኪ ንታሕቲ? ክሸይን። ሕጂ ሓቢረንኦ እየ። ሰሚዕክኒ ኢሉኒ። እዚ ገድሊ ኣሽንኳይ ንዓና ንደቅና ከርክበሎም እዩ። ስለምንታይ ኢኺ ከምኡ ጌርኪ? ምክንያቱ ነብሰ ጾር ምዃነይስ ፈሊጡ። ኣይተቐበልክዎን ኢለ። ሕጂስ ዓቢ ታሪኽ ኣይኮነን፣ ብዝኾነ ግን እታ ናይ 0 ሰዓት ስለ ዝሓለፈት፣ እታ ጥንሲ ሽዑ ሒዘያ ነበርኩ ቆልዓ ተወሊዳ፣ ሳዋ ወሪዳ፣ ነጥቢ ኣምጺኣ፣ ኮሌጅ ኣትያ፣ ተመሪቓ፣ ዋው። ተመርዕያ፣ ክልተ ቆልዑት ወሊዳ ኣላ። እዚ ዛንታ እዚ ግን ስጋብ ሕጂ ንዓ ኣዕሊለያ ኣይፈልጥን እየ። ከም ገለ ገይሮም እዮም እዚኦም ረኺቦሞ፣ ብጣዕሚ እየ ዝገርም። በዚ ኣጋጣሚ ትሰምዓ ኣለዋ ጓልኪ። ሰሚዓታ ኣላ በዚ። ዘገርም እዩ። እዚ ኩሉ ዓወት ናይ ጓልኪ ኣይምረኣኽዮን ነይርኪ ማለት እዩ። ግን ተወፋይነት ንሃገር እዩ። ብዓብዪ ናጽነት መጽያ እውን ካብ ዝዓቢ ዓወት የለን ንግስቲ። ማዕረ ክንደይ ተወፋይነት ከም ዝነበረ እዩ ተጋደልትና በዚ ኣጋጣሚ እዚ። ቀሊል ነገር ጌርኪ ኣይኮነን። ኣብ ነብስኺ ዘጋጠመኪ ነገር ኢኺ ኣዕሊልክና። ዘጋጠመኪ ከኣ ኣዝዩ ደስካሕክሕ ነገር እዩ። እንኳዕ ከኣ ከምዚ ካብዚ ዝኸፍእ ዓቢ ነገር ዝተፈጸመ ኣሎ ኣብ ውሽጥና ተቐቢሩ ዝተረፈ። ኤርትራውያን ተጋደልቲ ብፍላይ ህዝባዊ ግንባርሲ ብዙሕ ነገር እዩ፣ ብፍላይ ኣብ ደቂ ኣንስትዮ ብዙሕ ነገር እዩ ደሎ፣ ብዙሕ ነገር። ናይ ብሓቂ። ኣይተነግረን ግን ንሕና ታሪኽና ክንገልጽ።